داغماي سلامتنا يبصحكم كبرات خታተልቲ መርባድ ድምጽ ሓፋሽ ኤርትራ ሰዓት 6 ፈረቃም ኮይንሎ አሮን አንዳይ ምስ ተክኒሻን ቀሳነት ገብረ መስቀል ሙሉ ዜና ነባኻትኩም ከደብለይና ኩነታት ለበዳ አንበጣ ምድረ በዳ ኣብ ተዛማዲ ርግኣት ከም ዝርከብ ሚኒስትር ሕርሻ ገሊጾም ካብ ሰረጀቃ ናብ ሽማ ንጉስ ታሕታይ ዝወሰድ መስመር መጓዓዝያ በምሩጽ ሐመድ ይስራሕሎም አሜሪካ ጸጥታ ዞባ ኤስያ ፓሲፊክ ንምዝራቅ ተሰራሕ ከም ዘላ ቻይና ወቂሳም ኣብ ወሽመጥ ቀዛ ህጹጽ ድንጋጌ ጥዕና ተአውጁ ዝርዝሩ ካብ መፋርቅ ወርሒ ነሐሴ 2020 ኣብ መላእ ሃገር ተዘርጊሑ ዝጸንሐ ካብ ጎረባብታ ሃገራት ብተደጋጋሚ ዝሳገመ ማዕበላት ወራር አንበጣ ሰላው ህድ መኸተ አካላት መንግስትን ህዝብን ኣብ ዝእዋን እዚ በተዛማዲ ኣብ ርጉእ ኩነታት ከም ዝርከብ ጨንፈር ህዝባዊ ርክባት ሚኒስትር ሕርሻ ሓቢሮም ሚኒስትር ሕርሻ ሓላፊ አህዱ መከላኸል ሳገምቲ ባልዓት አቶ ቴዎድሮስ ስዮም ነርና ብዛባ ሓበሬታ እቲ ካብ ኢትዮጵያ ተበጊሱ በመገዲ ዞባ ደቡብ አቢሉ ናብ መላእ ሃገር ዝተዘርገሐ ወራር አንበጣ ምድረ በዳ ብዝተገብረሉ ምክትታልን ዝተወስደት ማይ ስጉምትን ኣብ ዝእዋን እዚ ኣብ ታሕቲ ቁጽጽር ውዒሉ ከም ዘሎ አፍሊጦም አቶ ቴዎድሮስ በተወሳኺ ሰላቲ በተሳትፎ ሓልታት መከላኸል ኤርትራ ህዝቢ መማሕዳራትን መያውያን ሕርሻን ዝተገብረ ውህድ መኸተ ኣብ ዘራእቲ ዝወረደ ጉድኣት ስማዊ ምዃኑ አረጋጊጾም ዞባ ሰሜናዊ ቀይ ባህሪ እቲ ቀንድን ዝሰፍሐን መፋሪ አንበጣ ምድረ በዳ ምዃኑ ኣብዚ ዓመት እዚ ብሰንኪ ዘጋጠመ ተኸታታሊ ወረራት አንበጣ ድማ እቲ ዞባ ኣብ ድርብ መኸተ ተጸሚዱ ምጽንሑ ሓላፊ ጨንፈር ልምዓት ብቁሊ ኣብቲ ዞባ አቶ ተስፊት ገረዝጌር ገሊጾም አቶ ተስፊት አስዒቡ ኣብቲ ናይ መኸተ ዕማም ንዝተራእየ ውህደትን ተወፋይነትን ብምምጓስ ኣብ ዞባ ሰሜናዊ ቀይ ባህሪ ካብቲ ለምዒ ዘሎ ልዕሊ 20 ሄክታር ኣብ ዘራእቲ ዝወረደ ጉድኣት 100 ጥራይ ምዃኑ አረጋጊጾም ወላ እኳ ኣብዚ እዋን እዚ ለበዳ አንበጣ በተዛማዲ ኣብ ርጉእ ኩነታት እንተሃለወ እቲ ስግኣት ግና ብምልኣስ ስለዘይተቐንጠጠ ኩሎም ዝምልከቶም ኣካላት መንግስትን ህዝብን ከም ወትሩ ቅርቡነቶምን ትኩርነቶምን ከዕዝዙ ሚኒስትር ሕርሻ ኣዘኻኺሮም አምኑ ዞባ ሰረጀቃ ካብ ሰረጀቃ ናብ ሽማ ንጉስ ታሕታይ ዝኣቱ 5.3 ኪሎ ሜትር መስመር መጓዓዝያ በተበግሶ ኮምን ደገፍ መንግስትን በምሩጽ ሐመድ ይስራሕሎም እዚ ብማሽነርን ከማው ወፍራታትን ስራሕ ዘሎ ጽርግያ ካብ 10-12 ሜትሮ ጎድኒ ዘለዎ ኮይኑ ዝመጽእ ወርሒ ጥሪ 2021 ክዛዘም ትጽቢት ይግበር አማሕዳሪት ንዞባ አቶ ከፍለ ማርያም ገብረ መስቀል ነርና ብዛባ ሓበሬታ ህዝቢ ሽማ ንጉስ ታሕታይ ንአገልግሎት መጓዓዝያ ምቹእ መስመር ስለዘይነበሮ ቀጻሊ ሕቶታት ከቀርብ ምጽልሑ ብምግላጽ ዘድልይ ቅጥዕታት ምስ ተማልአ አቅመታቱ አዋሂዱ ከሰርሖ ከም ዝጀመረን በአድማዓነት ይቅጽሎ ከም ዘሎን ሓቢሮም አማሕዳሪ መማሕዳር ከባቢ ሽማ ንጉስ ታሕታይ አቶ ተስፋ ገርግሽ አስፋ በወገኑ ነቲ ናይ ሐመድ ጽርግያ ኣብ መስራሕ ዕለታዊ ኣስታት 220 ህዝቢ ይወፍር ከም ዘሎን 75 ሚእታዊት ናይቲ ስራሕ ከም ተሳለጠን ገሊጾም ተሳተፍቲ ኣብ ዝሃቦ ርኢቶ መስመር ሰረጀቃ ሽማ ንጉስ ታሕታይ ጥጡሕ ስለዘይነበረ ነፍሰ ጾራትን ሕሙማትን ተጼሮም ናብ ሕክምና ክበጽሑ ምንባሮም ተምሃሮ ማእከላይን ካልኣይን ደረጃ ድማ ኣስታት 1 ሰዓት ብእግሪ ክጓዓዙ ይግደዱ ምንባሮም ብምሕባር እቲ ጽርግያ ተዛዚሙ ኣብ ኣገልግሎት ምስ ወዓለ ጸገሞም ፍታሕ ከም ዝረከብ ገሊጾም ኣብ ሰሜናዊ ቀይ ባህሪ ንዞባ ገልዓሎ ተርእዮ ሕማማት በሓፈሻ ተመሓላለፍቲ ድማ በቀንዱ ንምቁጽጻር ዝካየድ ዘሎ ጻዕርታት ብንቁሕ ተሳትፎ ህዝቢ ኣድማዒ ኮይኑ ከም ዘሎ ተገሊጾም ካብ ማእከል ጥዕና ገልዓሎ ነርስ ጀማል ኑር አሕመድ ኣብ ዛባ ሓበሬታም ኣቀዲሙ ኣብ ማእከል ጥዕና ገልዓሎ ብዘይካቶም ኩነታት ጥዕናኦም ከፈልጡ ግድን መርመራ ክገብሩ ዘለዎም መርዓ ዝቆጸሩ መጻምቲ ብወለንትኡ መርመራ ዝገብር ከም ዘይነበረ ብምጥቃስ ኣብ ዝእዋን ዝግና ሰላቲ ዝካየድ ዘሎ ንርሑቕ ከባቢታት ኣብ ግምት ዘእተወ ጎስጓሳት እቲ ኣሃዝ ኣብዚ ዓመት እዚ ብ85 ሚእታዊት ዕብየት ከም ዘመዝገባ ረድዮም ነርስ ጀማል አስዒቦ ተርእዮታት ሕማም ቲቪ ንምክታእ ብተዋህበ ኣስተምህሮታት ተተባቢዖም ሓያሎ ሰባት ክምርመሩ ናብቲ ማእከል ጥዕና ብምውሓዞም ተርእዮት ሕማም 23.5 ሚእታዊት ዕብየት ከም ዘርአየ ብምሕባር እዚ ውጽኢት እዚ ሰፊሕ ክፋል ሕብረተሰብ ስለዝተመርመረ ዝተረኸበን ንምፍዋሱ ዝሕግዝን ስለዝኾነ ዜጋታት ኩነታት ጥዕናኦም ክፈልጡ ወለንታዊ ምርመራታት ከዘውትሩ ጸዊዖም ኣብትኑ ዞባ ጥዕናዊ ሳዕቤናት ዘለዎም ክውገዱ ዝግብኦም ልምድታት ከም ዘለው ዝሓበረ ነርስ ጀማል
ንምውጋዶም ሰፊሕን ውህድን ኣስተምህሮታት ከም ዘድላ ገንዚቡ ንኩነታት ዘይተመሓላለፍቲ ሕማማት ብዝምልከት ሓበሬታ ዝሃበ ነርስ ስዒድ ማሕሙድ ብወገኑ ተሓከምቲ ሕማም ሽኮር ጸቕጢ ደም ኣዝማን ካልኦትን ኣብታ ማእከል ጥዕና ዘድሊ ምርመራን ክርክርን ተገይሩሎም ግቡእ መድሃኒት ከም ዝወስዱ ይግበር ከም ዘሎ ኣብሪሆም ኣብ ረሓይታን ከባቢኣን ደቡባዊ ቀይ ባሕሪ ዝምስገን ተጠቃምነት ህዝቢ ኣብ ትካል ጥዕና ኣብ ምውሓዝ ጥዕንኡ ዓብዪ ኣስተዋፅኦ ከም ዘለዎ ተሓቢሮም ሓላፊ መደበር ጥዕና ረሓይታ ተሓጋጋዚ ነርስ መንእሰይ ዑስማን ኑር ኣብዛ ብሓበሬታ ኣብ ርእሲቲ ናብታ ትካል ጥዕና ነዝመፁ ዝወሃቦ ኣገልግሎት ኣብቲ ከባቢ ናብ ዝርከባ ዓድታት እናተንቀሳቐሱ ከም ዝሕከሙን ጎስጓሳት ከም ዘካይዱን ብምግላጽ ውፅኢት ናይዚ ድማ ልዑል ምዃኑ ኣረጋጊጾም መንእሰይ ዑስማን ኑር ኣብ መወዳእታ ኣብ ክትትል ቅድምን ድሕርን ሕርስን ክንክን ጥዕና ህጻናትን ቆልዑን ርኡይ ምዕባለ ተመዝጊቡ ከም ዘሎ ብምግላጽ ጽሬት ከባቢ ብምውሓዝ ተመሓላለፍቲ ሕማማትን ምክልኻል ዝካየድ ጻዕሪ እውን ብዝተወደበ መልክዕ ከም ዝካየድ ኣፍሊጦም እዚ ድምፂ ሓፋሽ ኤርትራ እዩ ዜና ወጻኢ ኣሜሪካ ጸጥታ ኣብ ዞባ ኤስያ ፓሲፊክ ንምዝራግ ትሰርሕ ከም ዘላ መንግስቲ ቻይና ወቂሱ መንግስቲ ቻይና ነዚ ዝገለጸ ኣሜሪካ ንፊሊፒንስን ቪየትናምን ናይ ቢልዮናት ዶላር ኣጽዋር ክትሸጠለን ምዃና ድሕሪ ምሕባራ እዩ ኣሜሪካ ምስ ሃገራት ዞባ ተካይዶ ዘላ ወታደራዊ ሽርክነት ንጸጥታ ናይቲ ከባቢ ኣብ ሓደጋ ዘእቱን ረብሓታት ዘደልድልን ጥራይ ምዃንያ ቻይና ትሕብር ኣማኻሪ ሃገራዊ ጸጥታ ኣሜሪካ ሮበርት ኦብራየን ቻይና ንውልቃዊ ረብሓታታ እተካይዶ ወታደራዊ ጸቕጢ ብምውቃስ ሃገሩ ንልኣላውነትን ረብሓታትን መሻርክታ ከም እትሰርሕ ኣብዚ ሳልስቲ እዚ ምግላጹ ይዝከር መንግስቲ ቻይና ኣሜሪካ ምስ ደሴት ታይዋን ተካይዶ ዲፕሎማስያዊ ይኹን ወታደራዊ ዝምድናታት ተሪር መልሰ ግብሪ ከም ዝህበሉ ትማል 23 ሕዳር ምጥንቀቑ ኣይርሳዕን ኣብ ወሽመጥ ቃዛ ለብዒ ኮሮና ቫይረስ ብምንሃሩ ህጹጽ ድንጋጌ ጥዕና ተኣውጁ እስራኤል ኣብቲ ወሽመጥ ብዘጽንዓቶ እገዳታት መሰረታዊ መሰለጥያታት ጥዕና ክርከብ ከም ዘይተኻእለ ከም ሳዕብየኑ ድማ ኮሮና ቫይረስ ብኣሰካፊ መልክዑ ይላባዕ ከም ዘሎ ሰመዚ ጥዕና ፍልስጤም ሓቢሮም ኣብቲ ወሽመጥ ለብዒ ኮሮና ቫይረስ በዚ ዘለዎ እንተቐጺሉ ስርዓተ ጥዕና እቲ ወሽመጥ ኣብ ቀረባ እዋን ከድመዓሉ ኣብ ዘይክል ደረጃ ክወድቕ ከም ዝኽእል እዮም እቶም ሰብ መዚ ብተወሳኺ ኣጠንቂቖም ዘለዉ እስራኤል ናብ ወሽመጥ ቃዛ ንዘእቱ መስመራት መጓዓዝያ ድሕሪ ምኽርዳና ኣሳት 2 ሚልዮን ነበርቲ ኣብ ከቢድ ማሕበረ እቅቶባዊ ጸገማት ከም ዝወደቑ ክግለጽ ጸኒሑ ክቡራት ተኸታተልቲ ዜና ንምዛም ኣርሳቱ ኩነታት ለበዳ ኣንበጣ ምድረ በዳ ኣብ ተዛማዲ ርግኣት ከም ዝርከብ ሚኒስትሪ ሕርሻ ገሊጹ ካብ ሰረጀቓ ናብ ሽማ ንጉስ ታሕታይ ዝወስድ መስመር መጓዓዝያ ብምሩጽ ሓመድ ይስራሕ ኣሎ ኣሜሪካ ጸጥታ ዞባ ኤስያ ፓሲፊክ ንምዝራግ ትሰርሕ ከም ዘላ ቻይና ወቂሳ ኣብ ወሽመጥ ቃዛ ህጹጽ ድንጋጌ ጥዕና ተኣውጁ ዜና ተፈጺሙ